ሰላማት፣ ከመይ ቀኒኹም? ምሳኹም ዘለኹ ሃገረ። ሎማዓንቲ ድማኒ ልክዕ ከምቲ ኣብ ዝሓለፈ ሰሙን ብዛዕባ ብሬቭ ዝረኣናዮ፣ እሱ ድማኒ ብዛዕባ ኢንፎርሜል ብሬቭ ወይ ድማ ዘይቅጥዓዊ ዝበሃል ደብዳቤ ዝረኣናዮ፣ ሎማዓንቲ ድማ ብዛዕባ ፎርሜል ብሬቭ ወይ ድማኒ ቅጥዓዊ ደብዳቤ ዝብል ኢና ክንርኢ። እንታይ እንታይ ኢና ክንርድኦ ዘለና ዝብል ኣርእስቲ እዩ። Vad är det vi behöver tänka på när vi skriver ett formellt brev? እንታይ እንታይ ክንሓስበሉ ዘለና ሓደ ፎርሜል ብሬቭ ክንፅሕፍ ከለና ወይ ድማ ወግዓዊ ደብዳቤ ወይ ድማ ቅጥዓዊ ደብዳቤ ዝበሃል ክንፅሕፍ ከለና ዝብል ኣርእስቲ እዩ። ስለዚ ምሳይ ፅንሑ። Man skriver ett formellt brev till någon man inte känner. ቅጥዓዊ ደብዳቤ ዝበሃል ንዘይትፈልጦ ሰብ ወይ ድማ መቕረብካ ዘይኮነ ዝፀሓፍ ደብዳቤ እዩ። Ett formellt brev kan till exempel vara ett brev som skrivs till skolor, myndigheter, tidningar eller företag. እዚ ፎርሜል ብሬቭ ወይ ድማ ቅጥዓዊ ደብዳቤ ኢልና ንፅውዖ ዘለና ንዘይንፈልጦ ሰብ ወይ ድማ መቕረብ ዘይኮነ፣ ከም ንኣብነት ንናይ መንግስቲ ትካላት፣ ኩባንያታት፣ ባንኪ፣ ምምሕዳራትን ካልኦት ዝፀሓፉን ክኸውን ይኽእል እዩ። Man anpassar språket efter mottagaren. ኩሉ ግዜ ፎርሜል ብሬቭ ናብ መቕረብትኻ ወይ ድማ ናብ መሓዙትካ ወይ ኣባላት ስድራ ቤትካ ዝስደድ ደብዳቤ ኣይኮነን ኢልና ፀኒሕና። እዚ ማለት ካብቲ ኢንፎርሜል ብሬቭ ወይ ድማ ዘይቅጥዓዊ ደብዳቤ ዝበሃል ንስድራ ቤትካ ወይ ናብ መቕረብትኻ ወይ ናብ ኣባላት ስድራ ቤትካ ዝስደድ ደብዳቤ ዝተፈለየ እዩ። እቲ ምኽንያት ድማ እንታይ እዩ? እቲ ንሕና ንሰዶ ደብዳቤ ኣብ ፎርሜል ብሬቭ ወይ ድማ ኣብ ቅጥዓዊ ደብዳቤ እቲ ነቲ ናትና ደብዳቤ ዘንብብዎ ወይ ድማ እቲ ደብዳቤ ንሰዶ ንሕና ናብ ከም በዓል ሚግራሾንስቨርከት፣ ኣርቤትስፈርሜድሊንገን፣ ኮሙነር፣ ስካተቨርከት፣ ፖሊሰን፣ ባንከር eller ett universitet። ኣብዚ እዋን እዚ እንጥቀመሎም ቃላት ካብቶም ወይ እውን ኣገባብ ካብቲ ኣብ ዝሓለፈ ሰሙን ዝረኣናዮ ዘይቅጥዓዊ ደብዳቤ ወይ ድማ ናብ መሓዙትካን ኣዕሩኽትኻን መቕረብትኻን ዝስደድ ደብዳቤ ኣብ ኣጠቓቕማ ቃላት እውን ይፈላለ እዩ። ምኽንያቱም ምስ ኣዕሩኽትኻ ኣብ ትዛረበሉ እዋን ብዙሕ ናጽነት ኣለካ ወይ ምስ ኣባላት ስድራ ቤትካ፣ ምኽንያቱም ፈለጥትኻ ስለ ዝኾኑ። እዚኣቶም ግን ናይ መንግስቲ ትካላትን ወይ እውን ትካላትን ወይ እውን ቤት ትምህርትታት ክኾኑ ይኽእሉ። ስለዚ ኣብቲ ኣጠቓቕማ ቃል ድማ ሞር ፎርሜል ክትከውን ኣለካ ወይ ድማ ቅጥዓዊ ወይ ድማ ኣገባብ ዘለዎ ኣጠቓቕማ ቃል ኢኻ ትጥቀም። Hur skriver man ett formellt brev? Man ska alltid vara mer formellt, mindre vardagligt. Använd inte kompisord som vännen, kram, puss, hur är läget och så vidare. ኣብ ዕለታዊ ናብራኻ እትጥቀመሎም ኣገባብ ቃላት ቋንቋ ከም ንኣብነት ክራም ብቐዳማይ ኢልናዮ ነርና። ክራም ማለት ብዙሓት እውን ሓቲቶም ነይሮም፣ ምሕቋፍ እዩ። ግን ኣብቲ ናይ ትግርኛ ኣይትጥቀመሉን ኢኻ። ኣብ ናይ ቋንቋ ሽወደን ግን ከም ምልክት መፋነዊ እውን ክትጥቀመሉ ትኽእል ኢኻ ኣብ ደብዳቤኻ። ኣብዚ ግን ኣብ ፎርሜል ብሬቭ ወይ ድማ ኣብዚ ቅጥዓዊ ደብዳቤ ግን እዚ ኣይትጠቀመሉ ወይ እውን ክትጥቀመሉ ኣይፍቀደካን እዩ። ጌጋ ይኸውን ምስ ትጥቀመሉ። ፑስ ምስዓም ማለት እዩ። ኣብ ትግርኛ ኣይንጥቀመሉን ንኸውን ኣብ ደብዳቤ፣ ኣብ ሽወደን ግን ኣብቲ ኢንፎርሜልት፣ ኣብዚ ደይኮነ ኣብ ፎርሜልት ዘይኮነ ኣብ ኢንፎርሜልት ወይ ድማ ኣብቲ ዘይቅጥዓዊ ዝበሃል ደብዳቤ ትጥቀመሉ ትኽእል ኢኻ። ኣብዚ ግን እቲ ነቲ ናትካ ደብዳቤ ዘንብቦ ዘሎ ወይ ኣብ ፖሊስ ክኸውን ይኽእል ወይ ናይ ባንክ ክኸውን ይኽእል ወይ ናይ ምምሕዳር ክኸውን ይኽእል፣ ናይ ኮሙን፣ ንዕኡ ብምስዓም ክትፋነዎ ልክዕ ኣይኮነን ወይ ጌጋ መፅእ። Du ska vara tydlig med vad du vill, det vill säga syftet. መልእኽትኻ ንጹር ይኹን። እንታይ እዩ ትደሊኻዮ ዘለኻ? ኩሉ ግዜ ደብዳቤ ትጽሕፍ ሓደ ዕላማ ኣለካ። ብፍላይ ድማ ኣብ ፎርሜልት ብሬቭ ሰላም ንክትብል ጥራሕ ኮንካ ትጽሕፍ ዘለኻ፣ እንታይ ደኣ ሓደ መልእኽቲ ሒዝካ ኢኻ መጺኻ ዘለኻ። እቲ መልእኽትኻ ንጹር ግበሮ ማለት እዩ። ስለዚ ፎርሜልት ብሬቭ ጽሒፍካ ቅድሚ ምርካብካ እቲ መልእኽቲ ወይ ድማ እቲ ክጽሓፍ ደሊኻዮ ዘለኻ ቀንዲ ፓርት ወይ ድማ ዴል ናይቲ ደብዳቤ ኣብኡ ከም ዘሎ ክትርኢ ኣለካ። Skriv under med ditt namn. ስምካ ድማ ኣብ መወዳእታ መዕጸዊ ኣይትረስዕ። Viktigt att tänka på. Viktigt i ett formellt brev. እቲ ኣገዳሲ ዝኾነ ክንሓስበሎም ዝግባኣና ኣብ ፎርሜልት ብሬቭ ወይ ድማ ቅጥዓዊ ደብዳቤ ዝበሃሉ ነገራት ድማ ክንርኢ ኢና ኣብዚ። Att du presenterar dig፣ ነብስኻ ኣላሊ። ኣብቲ ንስኻ እትጽሕፎ ደብዳቤ ብስምካ፣ ከም ንኣብነት ኣበይ ትቕመጥ፣ ክንደይ ዓመትካ፣ እንድሕር ኣድላይ ኮይኑ ዓመትካ ማለት እዩ፣ ክትጽሕፎ ኣገዳሲ እዩ ወይ ድማ ግድን እዩ። Namn på mottagaren፣ ሽም ናይ ተቐባሊ ደብዳቤ። Mottagare ማለት ተቐባላይ እዩ። መን እዩ እታ ደብዳቤ ከንብባ፣ ናበይ ኢኻ ትሰዳ ዘለኻ? ናብ ሚግራሾንስቨርከት ድዩ፣ ናብ ኣርበስፈርሜድሊንገን ድዩ፣ ናብ ስካተቨርከት ድዩ፣ ዋላስ ናብ ኮምቡክስ ወይ ድማ SFI፣ ናበይ እዩ? Mottagare ሽም ክትጽሕፍ ኣለካ። Datum och plats፣ ዕለትን ቦታን ኣበይ ኮንካ ትጽሕፎ ኣለኻ ደብዳቤኻ። ሕጂ እምበኣር ኣብዚ ሓንቲ ደብዳቤ ክንጽሕፍ ኢና። እዛ ደብዳቤ ett formellt brev ዝብል ኣርእስቲ ኣብኡ ኢና ዘለና፣ ወይ ድማ hur skriver man ett formellt brev፣ ቅጥዓዊ ደብዳቤ ከመይ ጌርና ኢና ንጽሕፍ ኣብኡ ኢና ዘለና። ከም መዘኻኸሪ ኢለ እየ ከምኡ ዝብል ዘለኹ። እዛ ንጽሕፋ ደብዳቤ ናብ ሓደ ሚንዲሄት ወይ ድማ ናብ ኮሙን ኢና ክንሰዳ፣ ናብ ሓደ ምምሕዳር፣ ይቕሬታ፣ ናብ ኮሙን ኢና ክንሰዳ። እቲ ነዛ ደብዳቤ ዝቕበለልና ኤስኪስቱና ኮሙን እዩ፣ ወይ ድማ ናብኡ ኢና ክንሰዳ። ስለ ዝኾነ till Eskilstuna kommun ኢለ ጽሒፈ፣ ብድሕሪኡ ኣድራሻ ናይቲ ኮሙን ኣበይ እዩ ዘሎ? Västeråsvägen 7፣ እቲ ኣድራሻ እዩ ናቱ። Box 503፣ ፖስታ 530፣ 503፣ 632 32 Eskilstuna። ኣብ እቲ ፖስት ናምበር ከዓኒ 632 32 ኣብ ኤስኪስቱና። Och på höger sidan፣ ኣብቲ የማናይ ሸነኽ ከዓ፣ vem är det som skriver brevet? Eller avsändare? መን እዩ እቲ ዝሰዶ ዘሎ ነቲ ደብዳቤ? ኣሮን ተስፋማርያም፣ Hästskobacken 8፣ ኣድራሽኡ እዩ እዚ። 632 31 Eskilstuna፣ እዚ ኸዓ እቲ ፖስት ናምበር። እንደገና ቴሌፎን፣ ከምኡ እውን ኢፖስት ወይ ድማ ኢሜይል ኣድረስ እውን ኣገዳሲ እዩ። ስለዚ ብጸጋማይ ሸነኽ እቲ ተቐባሊ ወይ ድማ እቲ ዝስደዶ ዘሎ ኣካል፣ ብየማናይ ሸነኽ ከዓ ናትካ ወይ ድማ ናይቲ ሰዳዲ። ኦኬ፣ ኩሉ ግዜ ኣጀማምራና ብሰላምታ እዩ። Hej. Mitt namn är Aron Tesfamariam och bor i Eskilstuna. Mitt namn är Aron Tesfamariam och bor i Eskilstuna. ሽመይ ኣሮን ተስፋማርያም እዩ፣ ኣብ ኤስኪስቱና ኸኣ ይቕመጥ። Jag har bott i Eskilstuna kommun i 3 år och trivs väldigt bra. ኣብ ኤስኪስቱና ኮሙን ን3 ዓመት ተቐሚጠ ኣለኹ። ኣዝየ ድማ ኣብዚ ኮሙን ድማ ሕጉስ እየ። Jag skriver det här brevet för att jag har ett förslag angående bibliotekets öppettider i Eskilstuna. ኣነ እዚ ደብዳቤ ዝጽሕፎ ዘለኹ ምኽንያት ሓደ ሓሳብ ወይ ርእይቶ ወይ ለውጢ ኣብዚ ኣብ ኤስኪስቱና ዘሎ ላይብረሪ ወይ ቤት መጻሕፍቲ ስለ ዘለኒ እዩ። Jag behöver låna böcker, läsa tidningar från biblioteket för att kunna förbättra min svenska. መጽሓፍቲ ክልቃሕ ወይ ክካረ፣ ከምኡውን ጋዜጣ ከንብብ፣ ኣብዚ ቤት መጽሓፍ የድልየኒ እዩ። እቲ ምኽንያት ድማ ናይ ቋንቋ ብቕዓተይ ከዕቢ ስለ ዘለኒ ወይ ስለ ዘድልየኒ። Eftersom jag jobbar till klockan 16 och har svårt att hinna för att biblioteket stänger klockan 16.15. Eftersom jag jobbar till klockan 16፣ ኣነ ክሳብ ሰዓት 4 እየ ዝሰርሕ። እቲ ምኽንያት ኣነ ክሳብ ሰዓት 4 ስለ ዝኾንኩ ስራሕ ዝሰርሕ ወይ ዝውድእ፣ እቲ ቤት መጻሕፍቲ ወይ ድማ ላይብረሪ ድማ ክሳብ 4:15 ስለ ዝኾነ ክፉት፣ ከርክብ ኣይክእልን እየ። Därför blir det svårt för mig att låna böcker från biblioteket. ስለ ዝኾነ ድማ ንዓይ ኣዝዩ ከቢድ እዩ መጻሕፍቲ ክካረ ወይ ክልቃሕ ካብቲ ቤት መጽሓፍ፣ ምኽንያቱም ስራሕ ስለ ሰዓት 4 ዝውድእ ማለት እዩ ዝብለና ዘሎ። Mitt förslag är att Eskilstuna kommun öppnar biblioteket en gång i veckan till klockan 19, så vi som inte hinner kan få använda biblioteket. እቲ ናተይ ሓሳብ፣ ኤስኪስቱና ኮሙን ሓደ ግዜ ኣብ ሰሙን ክሳብ ሰዓት 19 ወይ ድማ 7 ናይ ምሸት ክኸፍቱ እዩ። ስለ ዝኾነ ድማ እቶም ዘይነርክብ ዘለና መጽሓፍቲ ነቲ ላይብረሪ ወይ ድማ ቤት መጽሓፍ ክንጥቀመሉ ንኽእል ኢና። Med vänliga hälsningar, Aron Tesfamariam። ብድሕሪኡ ቴሌፎን ኑመር ኣሎ ማለት እዩ፣ ወይ ድማ ጽሒፍናዮ ኣለና ቴሌፎን ኑመር ኣብ ላዕሊ፣ ግን ከም እንደገና ከም ተወሳኺ እውን ተጻሕፍናዮ ኣይጽላእን እዩ። ወይ ኢሜይል ወይ እቲ ናትካ ኢፖስት ማለት እዩ። ሕጂ ኣብ መወዳእታ ድማ med vänliga hälsningar ኢልና ብኣኽብሮት ዓጺና ኣለና ማለት እዩ። ሕጂ ነዛ ጽሒፍናያ ዘለና ደብዳቤ በብሓደ እንታይ እንታይ ኣጠቓሊላ ዘላ ክንሪኣ ኢና። ቅድም ቅድም ተቐባሊ ኤስኪስቱና ኮሙን ምስ ኣድራሽኡ ጽሒፍና ኣለና ብጸጋማይ ሸነኽ ኣብ ላዕለዋይ ቦታ። ብድሕሪኡ ሰዳዲ መን እየ ኣነ? ብኸመይ ከ መልሲ ክህቡ ይኽእሉ? ኣድራሻ እዩ ማለት እዩ። ካብኡ ሓሊፍና ነብስኻ ምልላይ ማለት እዩ። ልክዕ ከምቲ ኣቐዲምና ርኢናዮ ዝጸናሕና presentera dig ኢልና ዝጸንሐ ገለ ንብል ብዛዕባ ነብስና፣ መን እዩ እቲ ዝጽሕፍ ዘሎ ደብዳቤ ገለ ትብል ብዛዕባ ነብስኻ። ስለዚ mitt namn är Aron Tesfamariam och bor i Eskilstuna. Jag har bott i Eskilstuna kommun i 3 år och trivs väldigt bra. እዚ ሕጂ ብዛዕባ ነብስኻ ገለ ትብል ኣለኻ ማለት እዩ። ካብኡ ሓሊፍና ዕላማ መጽሓፍ ኢኻ ወይ ድማ እቲ ድሌት ናትካ፣ ስለምንታይ ኢኻ ነቲ ደብዳቤ ትፅሕፎ ዘለኻ? ናብኡ ከይድና ብድሕሪኡ ማለት እዩ። ስለዚ ዕላማ መፅሓፍ ኢኻ ፅሒፍካዮ ኣለኻ፣ ድሕሪ ነብስኻ ምስ ኣለኻ ማለት እዩ። እቲ ናትካ ፈሽላቅ ወይ ድማ እቲ ናትካ ሓሳብ ምስ ነገርካ ድማ ኣብ መወዳእታ ሰላምታን ስምካን ጌርካ ደብዳቤኻ ክትዓጹ ትኽእል ኢኻ። Skillnad mellan formellt och informellt brev። ፍልልያት ኣብ ቅጥዓዊ ወይ ድማ ዘይቅጥዓዊ ዝበሃሉ ደብዳቤታት ማለት እዩ። ሕጂ ኣብዚ ንሪኦ እንታይ እዩ እቲ ፍልልያት ናይ formellt ከምኡ ድማ informellt brev። ናይ ሎም ኣርእስትና formellt brev እዩ። እቲ ፍልልያት ካብቲ informellt brev ዝበሃል ግን ክፈልጦ ኣገዳሲ እዩ። ስለ ዝኾነ ድማ ገለ ክንርኢ ኢና ማለት እዩ። Formellt brev skrivs till myndigheter eller någon du inte känner, som till exempel Migrationsverket och så vidare. እዚ ቅጥዓዊ ወይ formellt brev ዝበሃል ናብ ዘይትፈልጦም ሰባት ከም ናይ መንግስቲ ትካላት፣ ቤት ትምህርቲ፣ ወይ እውን Arbetsförmedlingen ክኸውን ይኽእል እዩ። ኣብቲ informellt brev እንድሕር ርኢና ግን፣ Ett informellt brev skrivs till någon du känner, som till exempel mamma, pappa eller familjemedlemmar. እቲ informellt brev ዘይቅጥዓዊ ዝበሃል ግን ቁሩብ ናጽነት ዘለዎ እዩ። ኣብቲ ጸሓሕፋ ናብ ፈለጥትኻ ወይ ኣዝማድካ፣ ቀረብትኻ፣ ኣፍቃሪትካ ክኸውን ይኽእል እዩ ማለት እዩ። ስለዚ እቲ ተቐባላይ ናይቲ ደብዳቤ ኣብቲ ኣጠቓቕማ ናይ ቃላትካ ኣገዳሲ እዩ። ማለት መን እዩ ዝቕበል ዘሎ ደብዳቤኻ ክትፈልጥ ክትክእል ኣለካ፣ ምእንታን ምስኡ ዝሰማማዕ ዓይነት ቃላት ክትጥቀም። ኣብ ኣጠቓቕማ ድማ ኣብ formellt brev ወይ ኣብቲ ቅጥዓዊ ደብዳቤ ዝበሃል ናይ ሎማዓንቲ ኣርእስትና፣ använd ej kompisord som hejsan, puss och kram። ምስ ኣዕሩኽትኻን መሓዙትካን ትጥቀመሎም ቃላት ምጥቃም ኣይከኣልን እዩ። ከም ንኣብነት ፑስ፣ ክራም፣ ካልእን ካልእን። ምናልባት ኣብ ቋንቋ ትግርኛ እውን ከምኡ ምስ ንፈልጦም ሰባት ወይ ምስ ቀረባ ርክብ ዘለዎም ምሳና ኣብ ዝኾነሉ እዋን እንጥቀመሎም ቃላትን ምስ ናይ መንግስቲ ትካላት ኣብ ንጽሕፈሉ እዋናትን ሰላምታናን ኣጠቓቕማ ቃላትናን ይፈላለዩ። Informellt brev, du kan använda kompis. På ett informellt brev kan du använda kompisord som hejsan, puss, kram och så vidare. ምስ ኣዕሩኽትኻን መሓዙትካን ትጥቀመሎም ቃላት ምጥቃም ይከኣል እዩ ኣብቲ informellt brev። ስለዚ እቲ ፍልልያቱ ልክዕ ከምዚ ንሪኦ ብጸጋም ሸነኽ ብየማናይ ሸነኽ ዘሎ እዩ ማለት እዩ። ስለዚ ኣብ ትምህርቲ ኣብ ደብዳቤ ጸሓፍ ኣብ ትበሃለሉ እዋን ኩሉ ግዜ እቲ ተቐባላይ መን ምዃኑ ኣቐዲምካ ክትፈልጥ ክትክእል ኣለካ። ብኡ መጠን ከኣ ኣገባብ ኣጀማምራኻ ይፈላለ ማለት እዩ። ከም ሰላምታ ክትጥቀም ከለኻ፣ ናብ ኣዴኻ ወይ ናብ ሓውኻ እንድሕር ኮይኑ፣ ወይ ሓፍትኻ ፑስ ክራም ክትብል ትኽእል ኢኻ። ፑስ ክራም፣ ክራም ብቐዳማይ እውን ገለገለ ሰባት ሓቲቶምኒ ነይሮም ኣብቲ ኮመንት ማለት እዩ። ምሕቋፍ ማለት እዩ ቃል ብቓሉ፣ ግን ኣብ ቋንቋ ሽወደን ኣይንጥቀመሉን እዩ፣ ኣብ ቋንቋ ትግርኛ ኣይንጥቀመሉን እያ። ኣብ እቲ ስቨንስካ ግን ወይ ድማ ኣብቲ ቋንቋ ሽወደን ግን ክንጥቀመሉ ንኽእል ኢና፣ ከም ሰላምታ ወይ ድማ ከም መፋነዊ ማለት እዩ። ከምቲ ኣቐዲመ ዝበልክዎ ምስ ናትካ ሃንድሌገረ ወይ ምስ ናትካ ተሓዝ ጉዳይ ወይ ካልእን ካልእን ወይ ምስ ሚግራሾንስቨርከት ክትጸሓሓፍ ከለኻ ግን ወይ ክትጽሕፍ ከለኻ ደብዳቤ ግን ኣይትጥቀመሉን ኢኻ። ምኽንያቱ፣ እዚ ኣገባብ ቻው ኣበሃህላ ወይ ድማ ሰላምታ ኣብ informellt brev ናብ ቀረብትኻ ወይ እውን ምስ ኣሕዋትካ ኣብ ትራኸበሉ ወይ እውን ቻው ኣብ ትብለሉ እዋን ኢኻ ትጥቀመሉ። ንሕና ግን ኣብ formellt brev ወይ ድማ ኣብቲ መንግስታዊ ትካላት ኣብ ንጽሕፈሉ ወይ ንመምህርና ወይ ድማ ንሓደ ኣብ ናይ መንግስቲ ቦታ ዘለዉ ምስ እንፅሕፍ ግን፣ ወይ ናብ ኦፊሳት ኣብ ንፅሕፍ ግን፣ ኣብ ንፅሕፈሉ እዋን ግን ብከምቲ ኣቐዲምና ዝረኣናዮ ኣገባብ ብከምኡ ክንፅሕፍ ክንግደድ ኢና ማለት እዩ። ኦኬ፣ እምበኣር ናይ ሎማዓንቲ ዝነበረ ትምህርትና ብዛዕባ formellt brev ወይ ድማ ቅጥዓዊ ደብዳበ ዝብል ብዛዕባኡ እዚ ነይሩ። ሓፃር ቪድዮ እያ ነይራ፣ ግን ተስፋ ገብር ኣብዚ ሓፃር ቪድዮ ተጠቂምና ክንከውን፣ ነቶም ኣብ SFI ዘለኹም ወይ ድማ ኣብ ናይ ቋንቋ ትምህርቲ ትመሃሩ ዘለኹም ድማ ፅቡቕ ዕድል እናተመነኹ ኣብ ዝመፅእ ክሳብ ንራኸብ ሰሰናዩ።